حزب تግራይ ልክዕ ከመ ያታቱን ደቁን አበ حድነቱ ሰሚሩን ሰላሙ ዓቂውነት ዝገጠሙ መሐለኻ ከም ዝሰብሮ ትምህርት በመውሳድ ማልቲ ሰማታት ክዝክር ይገባይሉ ቢሮ ጉዳያት ኮሙኒኬሽን ትግራይ ቢሮ ጉዳያት ኮሙኒኬሽን ትግራይ መበል 37 ዓመት ማልቲ ሰማታት ትግራይ መልእኽትን ኳዕብጽ ሕኩማ መሐላሊፉ እቲ ቢሮ አበ ውሽጥን ኣብ ደገን ዝርከብ ህዝብና እንኳዕ ንመበል 37 ግዜ ዝኽበር ዘሎ ማልቲ ሰማታት ትግራይ ኣብጽ ሕኩማ ኣብጽሕና ይብል እቲ ቢሮ ዛዕለት እንከይ ሓሶ ማዓልቲ ዕዳጋ ይሉ ካብ ዝተፈላሊ ካቢታት ትግራይ ዝመጸ ህዝቢ መሬት ሰላም ይሉ ዕዳጉና ፈጸመና ሃሎ አርሜናዊ ፋሺስቲ ስርዓት ደርጊ ናይ አየር ቦምባታት ዘዝነበለን ካብ ዓብይ ክሳብ ንሽተይ አበ ሓንቲ ፀሐይ ዝተሰውላ ዕለትያ እቲ ሎም ዘበን ንመበል 37 ግዜ ሕድሪ ሰዋዕትና ንመሓስ ላላውነትና በዝበል ቴማ እንዝክሮ ዘለና ማዓልቲ ሰማዕታት ትግራይ ህዝብና አበ በጣዕሚ ያጸጋምን ዝተሐላለኸን ኩነታት ኮይኑ ይዝክሮ ምህላው ግልጽ እዩ ማዓልቲ ሰማዕታት መላመል ደቀ ህዝቢ መንተ ህዝቦም ህላወ ትግራይ ዓዶምን ክብሉ አበ ሓደ ሰሚሮም ክቡር ህይወቶም ዝተሰውሉን ዝዝከርሉን ካብ ውሉድ ወለዶ እና ተወራረሰ ዝመጸ ሓርበኝነት ዝሕሰበሉን ዕለት እውን እዩ ስለዝኾነ ህዝቢ ትግራይ አያታቱን ደቁን ዝሰርሕዎ መስተንክራው ቅያ እና ዘከረን ንዑ ዝምጥን ስራሕና ዓመመን በመዝካር ነቲ ሕዚ ገጢምዎ ዘሎ ኣዝዩ ዝተሐላለኸ ፈታነ እዋን ልክዕ ከመ አያታቱን ደቁን ኣብ ሓድነቱ ሰሚሩን ሰላሙ ዓቂቡን ነቲ ዝገጠሙ መሐለኻ ከም ዝሰብር ትምህርቲ በመውሳድ ክኾን ከም ዝግባ ቢሮ ጉዳያት ኮሙኒኬሽን ትግራይ ሓቢሩ አበ መምሕያሽ አገልግሎትን ጽሬትን ማይ ዘተኩር ፕሮጀክት ዋን ዋሽ ኢንተርናሽናል አበ ወረዳ ላዕላይ ማጨው ብልዕሊ 9.6 ሚሊዮን ብር አበ ስታነጹ ትካላት ዑደት ተሳሊጡ ከፌደራል ዋን ዋሽ ኢንተርናሽናል ተወከልቲ ሚኒስተር ትምህርቲ ሚኒስተር ፋይናንስ ሚኒስተር ማይን ኢነርጂን ካብ ክልል ቢሮታት ተሳተፍሉ ዑደት ከም ተሳለጠ መምሕዳር ወረዳ ላዕላይ ማጨው አፍሊጡ ኣብቲ ዑደት ዝተሳተፉ ናይ ኢትዮጵያ ዋን ዋሽ ኢንተርናሽናል ዋና ዳይሬክተር አይታ አብይ ግርማ ከም ዝበልዎ ድሕሪ ምዕነዋይ ኩናት በተን ዝረኸብኩምዎን ውስናት በጀት ንህዝብ ዝጠቕሙ ትካላት ሃኒጽኩም ራይና ክትምስገኑ ይግባ ብምባል ኣፈጻጽማት ፕሮጀክት በመግምጋም ዝቕጸለሉ ባይታ ክንፈጥር ጻዕርና ጠናኺርና ክንቕጽል ኢና ኢሎም ኣብ ትግራይ ኣተሓባባሪ ዩኒሴፍን ዋን ዋሽን ዝኾኑ ሚስተር ፊሊፕ አቻኖ ከም ዝበልዎ እዚ ኣብ ኣብያተ ትምህርቲ ጥዕና ትካላትን ህዝብን ተሰሪሖም ዘለው ትካላት ጽሩይ መስተማይ ናይ ተማሃሮ መናጽሂ ክፍልታትን ሽቓቕን ጥዕና ማሕበረሰብ ምውሓስ ዝለዓለ ግደ ስለ ዘለዎ ክትከናኸንዎም ሓደራ ኢሎም ቤት ጽሕፈት ልምዓት እቶትን መምሕዳር ፋይናንስን ወረዳ ላዕላይ ማይጨው ኣተሓባባሪ ኸይዲ ስራሕ ልምዓታዊ ትልሚ አይታ አብርሃም ካሕሳይ ቦገኖም ዋን ዋሽ ኢንተርናሽናል ኣብ 2016-17 ዓ.ም በዚ በጀቶ ብር 9 ሚልዮን 600 ሽሕን 64 ብር ኣብ ጥዕና ጣብያታት ጥዕና ኬላታት ኣብ ኣብያተ ትምህርትን ኣብ ናይ ማሕበረሰብን 10 ናይ ማይ ትካላት ሽቓቕ ናይ ተማሃሮ መናጽሂ ክፍልታትን መናእሰይ ስላብ ዝሰርሑ ሼድ ሃኒጹ እዩ በዚ ድማ ተጠቀምቲ ፕሮጀክት ዝነበሮ ናይ ጥዕና ጸገም ብውስን መልክዑ ዝፈትሓሉ ናይ መናእሰይ ስራሕ ዕድል ዝተፈጠረሉ ምዃኑ ገሊጾም ክብል ሓበሬታን ርክብን ወረዳ ላዕላይ ማጨው ሓቢሩ መንገዲ ሸራሮ እንዳሰሰወ ብ11.4 ሚሊዮን ብር ህንጸቱ ይሳለጥ ከም ዘሎ ቤት ማዘጋጃ ከተማ ሸራሮ አፍሊጡ التحوار خيد سراح استواد مسرة المعات بيت مزجاجة كتما شرارو أي تواسيون لما من قد شرارو انداس سوا ناينوي حوان حتى هزو خوينو تسنح حتى سناي من محدار يلو من محدار هزبين كتما شرارو تساقم هزبين انداس سوا كفتح اللو ويلو بموسانو بناي دي اي بي كالاي عسر تحدا نتبي 4 مليون بر بجت هنسات من قد سالت اللو نبرت تخواب بوغنم كم زبالو نحنا عداغا وعلنا كنملسن كالو سرحتن مسلاتن ابيص اغم خويننا ايو مسبالو تخرات تغيرن خسر رحلنا نحت تكبلو غليصوم كم صفصاب حبريتان ركبن كتما شرارو ماصاي تግራይ ዝህነጽ ሕዚ ኣብ ህፃናት በንሰርሑ ጉዳይ ዝድረኽ ከም ዝኾነ ተገሊጹ እዚ ዝተገለጸ መምሕዳር ከተማ ውቕሮ ምስ ዝተፈላልዩ መዳርክቲ ኣካላት በብርክ ትግራይ ንመበል 33 ግዜ ዝባዕል ዘሎ ማዓልቲ ህፃናት ብዝተፈላልዩ ምድላዋት እንተብዕልዎ እዩ ኣብቲ ዝተሳለጠ በዓል ተረኺቦም መልእኽቲ ዘመሓላልፉ ከንቲባ ከተማ ውቕሮ ኣይተ ሙሉማሩ ከም ዝበልዎ ጽባሕ ተረከብቲ ዓዲ ዝኾኑ ህፃናት ዓቕምና ዝፈቕዶ ብትምህርቲ ስነ ልቦና
ጥዕናን ምቹ ናብራን ክልዎም በመግባር ተወዳደርትን ፍቅሪ ዓዲ ዘለዎም ክኾኑ ምስራሕ የድሊ ኢሎም ነዚ ንምዕዋት መምሕዳር ከተማ ውቅሮ ምስ ኩሎም መዳርክቲ አካላት ልዑል ትኹረት ሂቡ ከም ዝሰርሕ ድማ አረዲዮም ኃላፊ ዘፈር ሰራሕተኛን ተጠቃምነትን ተሳትፎን ሕብረተሰብ ከተማ ውቅሮ አይታ አስፋው በላይ ከም ዝበልዎ ድማ ህፃናት ካብ ብዝበዛ ጉልበትን ካልኦት ጎዳቲ ልምድሳትን ተላቂቆም ብናጽነት ክነብሩ ከመሃሩ በሐፈሻ ድማ ማሕበራዊ ምንቅስቃሶምን ድሕንነቶምን ክረጋገጸሎምን ይግባ ምስበሉ እዚ ጋህዲ ንምግባር በብ ዓመቱ ብዝኽበር መዓልቲ ህፃናት ግንዛቤ ሕብረተሰብ ኣብ መብራኽ እናሐገዘ እዩ ክብሉ አረዲዮም ኣብቲ ዝተሳለጠ መድረኽ መዓልቲ ህፃናት ኣብ ትምህርቶም ጸብለልታ ንዘረዩ ተማሃሮ ናውቲ ትምህርቲ ዝተሸለሙ ኮይኖም ንካልኦት ጽጉማት ተማሃሮ ድማ ሓገዝ ገንዘብ ተዋሂቡ ክብል ድምፂ ወያነ ትግራይ ጸብጺቡ ዜና ወጻኢ ትካል ስለያ እስራኤል በሚሳይላት ኢራን ከም ዝተወቅዐ ተገሊጹ ሞሳድ ተባሂሉ ዝፍለጥ ትካል ስለያ ወጻኢ እስራኤል ኢላማ ሚሳይላት ኢራን ከም ዝኾነ መንግስታዊ ማዕኸን ዜና ቴህራን ሓቢሩ ቤት ጽሕፈት ናይቲ ትካል በሚሳይላት ከም ዝተወቅዐ ንሰራዊት ሓለዋ እስላማዊ ሰውራ በምጥቃስ ታስኒም ገሊጹ ኃይለ አየር ሓለዋ እስላማዊ ሰውራ ኢራን ኣብ ዘካየደዋን ማዒ ስርሒት ህላዊ ምዕቡል ስርዓተ ምክልኻል ብዘይገድስ ንማእኸል ወታደራዊ ስለያ ኣጥቂዑ ይብል እቲ ጸብጻብ ወገን እስራኤል ዛጊድ ብዛዕባዚ ኣብ ልዕሊ ሞሳድ ተፈጺሙ ዝባሃል ዘሎ መጥቃዕቲ ዝተገለጸ ነገር የለን ብሰንኪ ሃገር ዘሎ እገዳታት ማዕኸናት ዜና ንጸጥታዊ ትካላት ዝምልከት ጸብጻባት ከውጹ ከም ዘይፍቀደሎም ይፍለጥ ኢራን ንግሆ ንተኸታተልቲ ሚሳይላት ናብ እስራኤል ከም ዝተኮሰት ሰራዊት ምክልኻል እስራኤል ገሊጹ በዚ 5 ሰባት ቀሊል መጉዳእቲ ከም ዝወረዶም ድማ ተሓቢሩ እቲ መጥቃዕቲ ስዒቡ ኣብ መላእታ ሃገር መጠንቀቕታ ደወል ክስማዕ እንከሎ ሰራዊት ምክልኻል ኣብ ዝተፈላለዩ ካብታት ሃገር ዝርከቡ ነበርቲ ሰራዊት ዝህብዎም መምርሕታት ክከታተሉ ተነጊርዎም ኣሎ ኣብ ኢየሩሳሌምን ቴል አቪቭን ዝርከቡ ጋዜጠኛታት ቢቢሲ ድማ ሎም ረፋድ ብዙሕ ድምጽታት ስነታዊ ከም ዝሰምዑ ተዛሪቦም እቲ መጠንቀቕታ ደወል ምስተሰምዐ ብውሕዱ ሓደ ሚሳኤል ኣብ ማእኸላይ እስራኤል ከም ዝወቅዐ ጸብጻባት የመላኽቱ አገልግሎት ህጹጽዋን ሓደጋ እስራኤል ኣብ ዘውጽኦ ሓበሬታ ብሰንኪቶም ሚሳይላት ኣብ ልዕሊ ሰባት ቀሊል መጉዳእቲ በፂሕሎ ኣብ ማእኸላይ እስራኤል ኣብ ዝርከብ መዕረፊ ኣውቶቡስ ብዝበጽሐ መጥቃዕቲ 5 ሰባት ብንጣር ተወቂዖም ቀሊል መጉዳእቲ ወሪድዎም ኣሎ ክብል ወሃብ ቃልቲ አገልግሎት ማጊን ዳቪድ አዶም ተዛሪቡ ክብል ሮይተርስ ጸብጺቡ በተመሳሳሊ ኃይልታት ምክልኻል እስራኤል ኣብ እዋን ኩናት ሓዲሽ ዝተመዘዘ ሓላፊ ስታፍ ኢራን ተቐቲሉ ኃይልታት ምክልኻል እስራኤል ኣብ እዋን ኩናት ዝነበረ ሓላፊ ስታፍ ኢራን ሓደ ካብቶም ላዕለዎት ወታደራዊ ኣዘዝቲ ስርዓት ኢራን ዝኾነ ዓሊ ሻድማኒን ከም ዘቐተለ እቲ ሰራዊት ሓቢሩ እቲ ኣዛዚ ኣብ ማእኸላይ ቴህራን ኣብ ዝርከብ ዋና ቤት ጽሕፈቱ ብዝተፈጸመ መጥቃዕቲ ነፈርቲ ከም ዝተቐተለ ይግለጽ እቲ አድማ በመሰረት ሰራዊት እስራኤል ነቲ ኣብ እዋን ኩናት ዝነበረ ሓላፊ ስታፍ ኢራን ኢላማ ዝገበረ ኮይኑ ኣብ ወታደራዊ ስርዓተ መሰረት ኢራን ካብ ዝነበሩ ላዕለዎት ሰባት ሓደ እዩ ዓሊ ሻድማኒ ነቲ ኣብ መጀመርታ ናይ ዝወርሒ በደብዳብ ነፈርቲ እስራኤል ዝተቐትለ ሓላፊ ስታፍ ነበር አላም ዓሊ ራሺድ ከም ዝተከ ሮይተርስ ሓቢሩ እዚ ቅትለት ኣብ ልዕሊ ማሕበር ወታደራዊ ትእዛዝ ኢራን ሩኢ ጽፊዒት እዩ እስራኤል ንላዕለዎት ወታደራዊ መራሕቲ ኢራን ብተደጋጋሚ ኢላማ ብምግባርን ኣጥቂዓንያ ከም ጸብጻብ AFP كبراتين كوران سمعتنا كافنو 104.4 راديو FM مغلز فنو علتاو زينانا يخوم مكتتال تركبو حزيد ما بزرزر نابنريم زيناتات كنساقر حبرات سرح محبرات تقراي أبا منقصاص يكون من سرح عد الفترة مناسين تأمتي بنكسار حيقبا كبلو بريزيدنت جنرال تادس ورد حابيرهم هتوم بريزيدنت نزح حبرو حبرات سرح محبرات زلاغنت زلو وعداقان متسسار علمو أبا زكايد اللو زلو هقراو بازارن اكزيبيشنن تارخيومي بنيام هايلاي توسخ له أبز حزقوان أب تقراي محبر إيكونوميا وقلولاو لعقمنا كويني ركب سلاز خوناون حبرات سرح محبرات تقراي أبا من نقح إيكونومي لعلت أمت هيفن كسر حي قبا فلايد ما من أسينا سأنا لقى حد استمتعشوا سرح زي مركاو من عددا سدتن زي تدلويس أقاماتين الساطح لهم سلاز خونا حبرات سرح محبرات تقراي نحرستاين من أسين ما خل جيران كسر حي قبا كبلو بريزيدنت كزيو محدار تقراي جنرال تادس ورده ودو ورده حبيرهم ما منقسي مت توزل ليو أفتناي فاينانس محدار أفتناي فاينانس مانج مقبر ناي تقراي فاينانس ومخان متى نايزا
እተን ትካላት ዚአን ናይ ፋይናንስ ዓቕሙን ትግራይ ኣብ ምዕባል ናይ ትግራይ ኢኮኖሚ ኣብ ምንቅስቓስ ኣብ ምዕባይ ከትኩር ከም ዘለዎ ዓብዪ ክረኣይ ዘለዎ ጉዳይ ምናልባት ኣብ ሕዚ ዘይተበለ ዝኾን ብቐጻልነት ግን ደንቢ ገይሩ ክረኣይ ዘሎ መንእሰይና ልቓሕ ክረክበ ይኽእል ሓረስታይና ልቓሕ ክረክበ ይኽእል እዚ ዘይምርካብ ሓደ ቁልፊ ሕፅረት ኢኮኖሚና እዩ ልቓሕ እንድሕር ዘየለ ኢኮኖሚ ከንቀሳቐሰ ይኽእል መንእሰይና ናይ ስራሕ ዕድል ብዛዕባ ናይ መንእሰይና ናይ ስራሕ ዕድል ምስኣን ብዛዕባ ናይ መንእሰይና ስደት ንዘራረብ ብኻሊእ ገጽ ድማ ንመንእሰይና ናይ ስራሕ ዕድል ክረክብ ይኹን ናይ ስደት ከይሓሰብ ዓዲ ክረጋጋእ ኣብ ምግባር ዘድሊ ድጋፍ ድማ ኣይንገብርን ዘለና እዚ ካብ ምግባር ኣንጻር ናይ ትግራይ ኣብ ትግራይ ዘሎ ሃብቲ ኣብ ትግራይ ተጠርዩ ኣብ ካሊእ መፍጠሪ ሃብቲ ካብ ዝኸውን ከመይ ጌርና ኢና ኣብ ትግራይ ዘሎ ናይ ፋይናንስ ዓቕሚ ኣብ ትግራይ ተመሊሱ ናይ ትግራይ ኢኮኖሚ ከማ ንጥቀመሉ እዩ ሓደ ዓብዪ ጉዳይ እዩ ሕብረት ስራሕ ማሕበራት ትግራይ ብሰንኪ ኣዕናዊ ኩናት ብዙሓት ፀገማት በፂሖምዎን እዮም እዚ ሕዚ ነካይደ ዘለና ሃገራዊ ባዛርን ኤግዚቢሽንን ድማ ዘላቕነት ዘለዎ ዕዳጋ ንምትእሳርን መፍረይቲ ኣካላትን ሸማቶን ንምርኻብን ዝዓለመ እዩ ክብሉ ድማ ምክትል ሓላፊ ኤጀንሲ ሕብረት ስራሕ ማሕበራትን ልምዓት ዕዳጋን ትግራይ ኣይተ የማነ ገብረ መስቀል ገሊፆም ናይ ሕዚ ዝካየድ ዘሎ ባዛር ኤግዚቢሽን ሲምፖዚየም ሰለስተ ዝኾኑ መሰረታዊ ዕላማታት ኣለዎ እቲ ሓደ ኣብ ትግራይ ዘለዋ ሕብረት ስራሕ ማሕበራት ብዝተፈላለየ መንገዲ ነንባዕለን ክፋለጣ ብምግባር ናብ ሓደ ክመፃ ብምግባር ቀጻልነት ዘለዎ ዕዳጋ ንምትእስሳር ክጠቅም ተባሂሉ ዝተዳለወ እዩ ኣብዚ ዝተፈላለዩ ምህርትታት ሒዘን ይመፃ ኣለዋ ስለዚ ምህርተን ዝተፈላለዩ ዓይነት ስለዝኾነ ዕዳጋ ምርግጋዕ ዓብዪ ኣስተዋፅኦ ክህልዎ እዩ ተወሳኺ እውን ቀጻልነት ዘለዎ ዕዳጋ ምትእስሳር ማለት ኣብ ውሽጢ ትግራይ ዘሎ ሕብረት ስራሕ ማሕበራት ነንባዕለን ክፋለጣ ብምግባር ዘለዎን ምህርቲ ናብ ሓደ ናምፅኣ ብተመጣጣኒ ዋጋ ንሕብረተሰብ ዘቕርባሉ ኩነታት ንምምቻው እዩ ካልኣይ ምስ ማእኸል ዘለዋ ሃገር ዘለዋ ሕብረት ስራሕ ማሕበራት ኣብ ትግራይ ዘለዋ ሕብረት ስራሕ ማሕበራት ብቐጻልነት ተቋሪፁ ዝነበረ ናይ ዕዳጋ ስርዓት ትእስሳር ንምፍጣር እዩ ምክንያቱ እቲ ኩናት ብዙሕ ጉድኣት በፂሕዎን እዩ ስለዚ እቲ ዕዳጋ ተበታቲኹ እዩ ነይሩ ርክብ ኣይነበረን ስለዚ እቲ ርክብ እሱ ዳግም ሪኮኔክት ንምግባር ንምትእስሳር ተሳተፍቲ እቲ ሃገራዊ ባዛርን ኤግዚቢሽንን ዝኾኑ ወገናት ብግድኦም እዚ ምድላው እዚ ምህርትና ክነፋልጥን ካልኦት ተመክሮ ክመስድን ዓብዪ ረብሓ ረኺብናሉ ኢና ክብሉ ተዛሪቦም ያው እዚ ኤግዚቢሽን እዚ ሓደ ምስ ዕዳጋ የተኣሳሰረና እዩ ማለት እዩ ምስ ሰብ ያራኽበና እዩ ያው ብሮሸራት ባነራት ሒዝና ንመፅሞ ምስ ሰብ ያራኽበና እዩ ስለዚ ጽቡቕ ምትእስሳር እዩ እኒኦ ማለት ካብዚ ኤግዚቢሽን እዚ ሓደ ምህርቲ የፋልጥ ኣለኹ ካልእ እንደገና ምስ ካልኦት ምህርቲ እውን ይፈልጥ ኣለኹ ምስ ካልኦት ሰባት ይራኸብ ኣለኹ ማለት ንኣብነት ናዚ ህዚ ኤግዚቢሽን እኒአናዮ ካብ ማእኸል ዓዲ ዝመፁ ሰባት እኒአው ምስኣቶም ይራኸብ ኣለኹ ምስ ሰብ ዝከባቢ ዘሎ ኣብ ትግራይ ውሽጢ ዘሎ ዘይፈልጦ ሰብ እንደገና ይራኸብ ኣለኹ ማለት ስለዚ ምህርቲ የፋልጥ ኣለኹ እዚኣቶም ደረጃኦም ዝለዓለ ምህርቲ ዝህቡ ብደረጃ ቅድመ መስራቲ ወይ ቤዚክ መስራቲ ሲዋን እናተባህሉ ብዝተፈላለዩ ደረጃ ካብ ምርምር ዝወፅእ ዝራእቲ ናብ ማሕበራት ይኸይድ ማሕበራት ዘርኢ ባዚሕና ናብ ተራ ሓረስታይ ድማ ብዘር ምዕባይ ምህርቲ ዝዓብዩ እዚ ኤግዚቢሽን እዚ ትግራይ ደረጃ ኣብ ጣፍን ኣብ ስርናይ ናብ ዓተር ኢና ንሰርሕ ናይ ምርዛር ሕፅረት ዘለዎን ከባቢ ናይ ዋሕድ ጠሊ ዘለዎን ናይ እኽል ጠሊ ዘለዎን ምርዛር ካብዚ ርእዮም እሱም መፂኦም ወይ ድማ ንሕና ብትራንስፖርትና ነብፅሕሎም ናይ ዘርኢ እቶት ምዕባይ ንዓፅእዎ ምስ ማእኸል ሃገር ያው ንሕና እውን ዘርኢ ንውፅኢና ካባና እውን ዝወስድዎ ዘርኢ ኣሎ ብሰንኪ ጽንተታዊ ኩናት ትግራይ ህንጸተን ተቋሪጹ ዝነበራ 6 ፍሉያት ካልኣይ ብርኪ ኣብያተ ትምህርቲ ብ750 ሚልዮን ብር ህንጸተን ንምዝዛም ትሰርሕ ከም ዘላ ማሕበር ልምዓት ትግራይ ገሊጻ እዚ ዝተገለጸ ምስ ሱር ኮንስትራክሽን ሓላፍነቱ ዝተወሰነ ውልቀ ማሕበር ስነ ስርዓት ምፍርራም ሰነድ ስምምዕነት ቀዳማይ ምዕራፍ ምዝዛም ኣብ ከይዲ ህንጸት ዝነበራ 6 ፍሉያት ካልኣይ ብርኪ ኣብያተ ትምህርቲ እንትሳለጥ እዩ ኣብዚ ዛዕባ ተወሰኸለና ማሕበር ልምዓት ትግራይ ኣብ ትግራይ ተወሰኽቲ 12 ፍሉያት ካልኣይ ብርኪ ኣብያተ ትምህርቲ ንምህናጽ ኣብ 2012 ዓ.ም ፕሮጀክት ቀሪጻና ተንቀሳቐሰት ዝጸንሐት እንትትኸውን ህንጸት እተን ኣብያተ ትምህርቲ ብማእኸላይ 48 ሚታዊ በፂሑ እኳ እንተነበረ በቲ ዝተፈጠረ ኩናት ህንጸተን ተቋሪጹ ኣብ ገሊአን ድማ ዕንወት ኣጋጢሙ እዩ ነቲ ተቋሪጹ ዝጸንሐ ህንጸት ዳግም ንምጅማር ድማ ቴሌቶን ተስፋ ሕዌት ብዝብል እቶት ናይ ምትእኽኻብ ስራሕ ተኻይዱ ኣብዚ ሕዚ እዋን እተን 6 ኣብያተ ትምህርቲ ኣብ ሓጺር ግዜ ንምዝዛም ምስ ሱር ኮንስትራክሽን لأسيرنا لنا كبلو فصام دايركتور محور لمعة تجراي أيت تسفاي قبر እግዚአብሔር ገሊጾም أبكتشحن عصا تخلطن أو عصا تخلطن كتماتات أو حمرة أو شرارو أو شرا أخصم عدوى أبي عدي عدقرات وقرو مقلة ماجو علمات أنا كورم عصا تخلط سبيشال هاي سكول نصت جميرنا نيرنا تشحن عصا تخلطنا جميرنا أو حدا عمت وشتي استفلا لي بالكفات أزما كنت هاللون بما خلاي نور وعن شمون تميتاوي بس يحن نيرني نصت تخوينات مسجد أماكن كل نجارنا تقاريسو كل نجارنا حدا قاعد مخان كلنا نكون زوينا تزوج صحيح بالكتر راح تيكونا أو جلاجلين عنوتون استأنا قدام مخانون نفلتين حزي بمئتاوي أو كلامينو نخاف خدمتي 280 تمهارو نقبل لنا زي عصت خطن تخون تلو نخاف بيشتشحن 500 تمهارو ناي مهار عقم كله نايمه مسرح هذه نمعوات تباهلو أكل تشحن 10 شوعة تنطري تيلتون تسفحوية زبل نويح من قصاص تغير له
بتوسخ دما ايته تسفاي تهنصات انت جمر مس كلن كنتيباتات تن كتماتات غنزبا وحجز كغورو سممعنت استغبر انتخن تن زحشه فزازما زلون 6 ابيات تمرتي تهنصات نمززاب مس سور كونستراكشن حلفنته توسنه ولقا محبر اذا وعلنتنا 10 بالعل حلفنت كم زفصم تسفا بمنبر يلوم ازي اذن سبيشال هاي سكول ازياتن هنصات نمجمار لو ما انت علاونا مفرام مس سور كونستراكشن حلفنته توسنه ولقا محبر انت قدمون تكالي صرح النيرو حزو تكال كودن لو ببزح معكنتات ببزح مجلسات سور صرحن قدن يبل مالت ببزح راحتات قمت بالمتا كلنا كم نذكروا بفولي حد 10 خطين كتماتات افتن هنصات ايات المتابر كتو خبره سلازنبرن حدن 50 مليون كواصا نردا بيننا نيرنا انا مش كلهم كنتيباتات بمنصور السون اب قدميت زبركتو زي خبره زوسنا كتماتات الله جنا اب كيد موسان زلواون الله بوسانه درجه بمسمع درجه مش كلهم كنتيباتات تسمع مننا بتغبار درجه دي قدميت المص زول ختماتات الله اب كيد زلواون الله ማለት ስለዚህ لو ما انت علاو نغبر زلنا قداماي فيز ማለት 6 سبيشال هاي سكول ህንጻት ነው እንደምዘለና ዋና ስራሕ ፈጻሚ ሱር ኮንስትራክሽን አይተ ዘርፎ አስፋው በወገኑ ተካና አበ ብዙሐት ማህበራዊ ሐላፍነት ተሳትፎና ሐየለ ዝመጻት ተካል እንተኾን ማህበር ልማት ትግራይ ተካይዶ ማብዘላ ስራሕት ልማት በፍላይ ድማ መጻይ ትግራይ ዘግህዱ ተማሃሮ ዝመሃሩለን አብያተ ትምህርቲን መናጽ አብ ዝግበር ኸይዲ ተሳተፍተ በመዃና ኩራአት ይስምዕና ዝበሉን ተኾን እቲ ህንጻት አበ ዝተቀመጠሉ ግዘ ሰሌዳ ዛዚምና ከመናረከበ ቃልና አቱ ክብሉ ተዛሪቦም كان سور كونستراكشن او كلهم محاور حلفنتات تساتفي بفولينا برو يجن كل زفلدو اب تمرت قاع بستفلي ملكو ناتنقاسا يصنيحو هاي سكول هاتي هانس هاي سكول اي ثينك ملو سور سوري حركيو افتفلا لاي كتماتات تግራይ ناي تي في تي ناي لابراتوري كالو صحتاتنا ناي تمرتيتات نهنص يموتي ابزن سبيشال تمرتيتات ون بلعل توافاينت نخسرح نقصاص غيرنا اريا سفلا لاي غدات وتي وي تخباناناو حزي بنغورو علقن كان سور كونستراكشن كم ترى ناي وعلي غداي زي خنس زوعلو زي نعنا توساخي حالاتنتكم مخانو تردينا حدا بصريتو نخودا كالاي اوغزي وتوديو ناب صراح نخاطو سالساينات وانا حقا ناي بعلنا كون دريشا مغاب زي بروجيكت زي توديو بلصا تمهارو تግራይ اقصالي عمتات اتيوم فلفلو نخون بزي غاطامي قوا دسفرن نتي اريخ دلي ببانانا مسرتول زي خونو زله بتعم ناي قصال تصفان دات ناي قصالي لاو خرجاج زخل تولد فوريلو بتعم سفلي تمرت بيت نخنصرح بتدي حلفنا استوهانا بسم تكالن مانجمنت سور كونستراكشن كابلبي 5 مليون بسنكي ابي تግራይ استاوجز انت توكينات لعل 1.3 مليون ህፃናት ትግራይ ካበ ማዕድ ትምህርት ርሒቆም ኢሎም ፈጻሚ ዳይሬክተር ማህበር ልማት ትግራይ አይተ ተስፋይ ገብረ እግዚአብሔር አይተ ተስፋይ ነዝገለጹ ግልጋሎት ኃይል ኤሌክትሪክ ኢትዮጵያ ብልዕል 1 ሚሊዮን ብር ወጻይ استعدጉ ወናብር ተማሃሮ ንማህበር ልማት ትግራይ ረክብ ኣብ ዝተኻይደሉ እዩ ገብረ ዳንኤል ተወሰኸሎ بسنكي اب تግራይ ተአወጀ ጀነሳይዳው ኩናት ተካላተ ትምርቲ ከቢድ ዕኖት በጽሒወን እዩ ነዚ ስዒቡ ህፃናት ትግራይ ምቹ ከይድም ሃርምስት ምሃር ብዘይ ምርካቦም ንስተፈላለይ ኢኮኖሚያዊ ማሕበራዊ ጸገማት ተቃሊዕም ክብሉ ኣብቲ ስነ ስርዓት ርክብ ተረኺቦም ፈጻሚ ዳይሬክተር ማሕበር ልማት ትግራይ አይተ ተስፋይ ገብረ እግዚአብሔር ገሊጾም እዮም ኩልና ከም ንፈልጦ ናይ ትግራይ መብዛሕትኡ ኣብያተ ትምህርታት ዓንየን ኢንፍራስትራክቸር ዓንዩ እዩ መምህር ዲስክታቱ ካልኦት ዓበይቲ ሸልፍታት መጻሕፍቲ ኮምፒውተራት ዓንዩ ምዃኑ ተረጋጋሚ ግዜ ቢሮ ትምህርትን መዳርግቲ ኣካላትን ማሕበር ልማት ትግራይ ናተገለጸ ጸኒሑ እዩ ኣብ ትግራይ ሰፊሕ ዝኾነ ጠለብ ከም ዘሎ የርኢ ልዕሊ 1.3 ሚሊዮን ዝኾነ ህፃናት ትግራይ ናብ ትምህርቲ ይተመለሱን ተመለሱ ምን ኮይኖም እዮም ዝመሃር ዘለዉ ናይ ምግቢ ሕፅረት ኣለዎም ሶ ብዙሕ ሰፋሕ ፀገማት ኣለዉ ካብቶም ፀገማት ንሶም መቀለል ክኸውን ዝኽእል ሕዚ ንኸባቢ 1000 ህፃናት ክሕግዝ ዝኽእል ናብ 3 ቤት ትምህርታት ነብፅሖ ጠረጴዛና ንርከብ ዘለና እዚ ጠረጴዛ እዚ ኣብ ዝሓለፈ ናይ ኢትዮጵያ ኤሌክትሪክ ኣገልግሎት ክንህብ ኢሎም 1 ሚሊዮን ገይሩ ዝተሰርሐ ጠረጴዛታት እዩ ብተወሳኺ አይተ ተስፋይ እቲ ዝተገብረ ሓገዝ ንህፃናት ትግራይ ተስፋ ዝህብን ብቐጻሊ ኣብ ትምህርቲ ዘለዎም ድሌት ዘበራታት እንኮይኑ ነዚ ሰናይ ተግባር ካልኦት መዳርግቲ ኣካላት ከስዕዎን ፀዊዖም እዮም ብሓደ ወገን ኣብ ዘይፍረሱ ወኣት ስራሕ ዕድል ምፍጣር ክኢሉ እዩ ብኻልኣይ ወገን ነቶም ህፃናት ከዓነየ ፅባሕ ቅፅል መስከረም ምህሮ ክጅምሩ ከለዉ ኣብ ተስተኻኸለ ኮይኖም ንክመሃሩ ዕድል ዝህብ እዩ ነገር ግን ኣብ ትግራይ ዘሎ ጠለብ ሰፊሕ እዩ ብጣዕሚ መብዛሕተን ኣብያተ ትምህርትታትና ህንፀን ፈሪሱ እዩ ኣብ ልዕሊ ህንፀን ኣብ ዳስዮም እኒአው ስለዚ ትዳሱ ናብ ንቡርና ቀየርና ብዝሕሹ ኮይኖም ክመሃሩ ከዓነየ ከምዚ ዓይነት ጠረጴዛታት እናመላእና ክንከይድ ምእንቲ ካብቲ ርክክቡ ብዝለዓለን ብዝበለፀን ካልኦት መሰል ትካላት ናይ ፌደራል
ይኹን ናይ ክልል ትካላት ግለሰባት ይኹኑም ካልኦት መንግስታውን ዘይመንግስታውን ኣብያተ ዕዮ ከምዚኦም ዓይነት ስራሕቲ ንኽሰርሑን ጻውዒት ክንገብረሎም እንት ማለት ጠለብ ዓብይ ስለ ዝኾነ ተወሳኺ ስራሕቲ ንኽመጽእ ናይ ኩሎም ማሕበራዊ ሓላፍነት ጠለባትና ኣብ ትምህርቲ ኢንቨስት ክንገብሮም ከም ዘለና ተሓሳብ ዝገብር መልእኽቲ ናይ ምሕላፍን ናይ ምስጋናን እዙን ተረኪብና ናይ ቤት ትምህርቲ ናይ ምጓዓዝ ስራሕ ክንሰርሕ እዩ ብማዓንቱ ዝተረኸበ ህፃናት ጽባሕ ኣብ ዝሕሸ ደረጃ ንምብጽሕን ዝሕሸ ናብራ ንምውናንን ሎሚ ብኩሉ መዳያ ዓቕሞም ንምህናጽ ክንሰርሕን ማሕበራዊ ሓላፍነትና ክንዋጽእን ናይ ኩላትና ሓላፍነት ይሓትት ክብሉ ዝገለጹ ኣብ ግልጋሎት ኤሌክትሪክ ኢትዮጵያ ፈጻሚ ስራሕ ዕደጋ ኤሌክትሪክ አይተ ኢሳያስ ዳንድሪዮም ነገ የተሻለ ሁኔታ ላይ እንድንሆን የተሻለ ውጤት እንድናመጣ የሚያግዝ ስለሆነ ለዚህ ትምህርት ደግሞ መሰረታዊ የሆኑ ግብአቶች መሟላት እንዳለባቸው صباح زحش وصيت نممصا زحش خنتات مفطارن ابا تمرت زلو مسرتاو نغرات نمملأن حصاناتنا ماده تمرت يكسلفون ابا مغبار استغبر حجز كون تخونن نحنا زغبرنا يا حجز كما متابعن او غنخم علينا نمبالن كم زخونن فلايدما نزي صقم بمردا كالوت ملاركت اكلات حجزو نبركات بري زخفت مخانو امينا محبر لمعت تግራይ ውን ዞምናይ ሰናይ ተግባር ተሰርሐ መስራሕቲ ንምድጋፍን ዝሐሸ ስራሕ ንምስራሕኒ ወበረፍና ተጎናችሁ መሆናችንን ከማሳየት አኳያ ነው ይሄንን ድጋፍ ያደረግን ያለነው አብተር خكب ተረኺቦም መልእኽቲ ዝሕለፉ ዋና ስራሕ ፈጻሚ ግልጋሎት ኤሌክትሪክ ኢትዮጵያ ጨንፈር ትግራይ አይተመስፍን ገብረ ምህድን በወገንም እቲ ዘጋጠመና ዓንወት ኣብ ግምት ብምእታው ከም መንግስታዊ ትካል ኣብ ዳግመ ሕውየት ትግራይ እጃምናን ምውጻን ንምብር ተተዓንዩ ክብሉ ገሊጾም ከም ዝፍለጥ ናትና ትካል ብኩናት ዛኖ ትካል እዩ ንሱ ምጽጋን ንሱ ምስተኻል ከም ሓደ ስራሕ ኮይኑ ብተወሳኺ ውን ናይ ማህበራዊ ሓላፊነትና ግዴታና ምውጻ ግድን እዩ ማለት ህጽረት ኣለና ብዙ ጸገም ኣለና ንሱ ተጻዊርና ግን ብፍላይ ትምህርት ቤት ብዙህ ትምህርት ቤት ኣብ ትግራይ ስለዛኣኖ ትምህርቲ ድማ ለይትካ ሚና ዘለዎ አዲ ምእባይ ይኹን ለሁሉ ነገር ናይ በዓሉ እጃም ስለዘለዎ ንሱ ካብ ግምት ምእታው ምስ ዋና ቢሮ ምስ ኢትዮጵያ ኤሌክትሪክ ዴስክ በመስራህ ሎማንቲ ኣብ ርክክብ ኣብ ማህብ ንርከቢና ማለት እዩ ስለዚ እዚ ልበጽሐ ጉዳት ባና ጥራሕ ልፍታ ይሆነ ናትና ሃገዝውን ብዙህ አይሆነ በጣም ንሽተይ ሃገዝ እዩ ዘሎ ጸገም በጣም ይገፍህ እዩ ስለዚ ሉ ዝመጥን ድጋፍ ምግባር ግዴታና እዩ ግን ዘለና የሁኔታት በጣም ይከብድ ስለዝሆነ አጅሁም ለምባል ጥራህ ዜናታትና እናቀጸልዮም ክብራት ሰማዕትና ኣብ ትሑት መነባብሮ ዝርከባ ደቂ ኣንስትዮ ተወዲበን መነባብሮን ዘማሕሻሉ ኩነታት ንምፍጣር ኣብ ዝተመረጻ 6 ወረዳታት ትግራይ ናብ ስራሕ ከም ዝእተው ማሕበር ልምዓት ትግራይ ገሊጻ እታ ትካል ነዝ ገለጸት ምፍሳር ትግበራ መምሕያሽ መነባብሮ ምድላው ልሙዕ ምግብን ዓሊሙ ኣብ ዝተዳለወ መድረኽ እዩ ተስፋይ ጽጋቡ ኣብ ትሑት መነባብሮ ዝርከባ ደቂ ኣንስትዮ ተወዲበን መነባብሮ እንዘማሕሻሉ ኩነታት ምፍጣር ኣብ ተመረጻ 6 ወረዳታት ትግራይ ናብ ስራሕ ከም ዝኣተው ዝገለጹ ፈጻሚ ስራሕ ማሕበር ልምዓት ትግራይ ኣይተ ተስፋይ ገበዝጋፍያን እዚ ድማ ብምትሕባር ማሕበር ልምዓት ትግራይ ምስ ዩኒሴፍ ቢሮ ጥዕና ትግራይ ቢሮ ሕርሻን ምፍሳር መምሕያሽ መነባብሮን ምድላው ልሙዕ ምግብን ንተቃልዕቲ መራሕቲ ስድራ ኣብ ተመረጻ 6 ወረዳታት ትግራይ ደገፍ ንምሃብ ዝተዳለወ ምፍሳር ፕሮግራም ዝንኣዲ ክብሉ ሓቢሮም ንምዝኻር ዝኣክል ዓበይቲ ስትራቴጂክ ስኖስንተና ሓደ ዲጂታል ትግራይ መርኣዩ ናይ ትግራይ ፉድ ሲስተም ኮምፕሊትሊ ክቀየር ከለሉ አውዚ በዋናነት መዳርክታ አካላት ናይ ትግራይ ናይ ፉድ ሲስተም ታስክ ፎርስ ተጣይሽሎ ኖርማሊ ቢሮ ሕርሻን ጥዕናን ዝመርሑ አውዚ ግደ ማሕበር ልምዓት ትግራይ ውን ዓብይ ካታሪስት ሮል ኮይና ክትጫወት ብምእማን በዋናነት ከምዚ ዓይነት ስፔሲፊክ ዝኾኑ ፕሮጀክታት ብምስራሕ ከዓ ክንሰርሕ ሓሳብ ተገይሩ ዝውሰድ ስለዝኾነ ዝናይ ሕዚ ዕላውን ገሮ ዘለና ፕሮጀክታት ሓደ ኣብ ናይ ላብሊሁድ እዩ እቶት መርከቢ ሚንስ ንዘይብለን ዕድል ንዘይረኸባ ኣብ ትሕቲ ኢኮኖሚ ዘለዋ ደቂ ኣንስትዮ ታርጌት ዝገበረ ፕሮግራም ሕዚ ክልተ ዓይነት ናይ ፉድ ሳፕሊመንት ስራሕቲ ንሰርሕ ኣለና ሓደ ኣብ ክልል ጸገም ዘሎ ናይ ምሕካም ስራሕ ናይ ፕላን ፕሌትን ካልኦት ዝመስሉ ናይ ማህብ ኣብዚ ባዕልና ፕሮዲስ እናገርና ማኑርሽን ክነውግደሉ ንኽእል መስርሕ ንምስራሕ ናይ ፉድ ኮምፕሊመንት ወይ ፉድ ፎርቲፊኬሽን ፕሮሰስ ሴት አፕ ናይ ምግባር ስራሕ እዩ ሶ ኣውዚታት ውን ንኸምዚ ዝመስሉ ጸገታት ትመጥተሎ ተጓይና ኣብ ምሕጋዝ ናይ ወረዳታት ግና ዓብይ ስለዝኾነ ኣብዚ ክንደጋገፍ ትጽቢት ይገብር ነዋልኹም ኣብቲ መድረኽ ተረኺበን መደረ ዘስማዕ ሓላፊት ቢሮ ፋይናንስ ትግራይ ወይዘሮ ምሕረት በየነ ከም ዝበልኦ ድማ ብስንኪ ኩናት ዝዓነወ ኩለ መድያዊ ሃፍቲ ህዝቢ ትግራይ ዳግም ንምሕዋይ ዝተዋደደ ስራሕ ከም ዝሓትት ብምሕባር እዚ ሕዚ ተጀሚሩ ዘሎ ሰማለ ስርዓት መጋግባ ክህሉ ኣብ 6 ወረዳታት ትግራይ ከም መጀመር ተጠቂምና በኩለን ወረዳታት ትግራይ ብጻሕ ክስራሕ ከም ዘለዎ ሓቢረን ናይ ሪከቨሪ ኤንድ ሪኮንስትራክሽን ስራሕ ብመንግስቱና ተሰርሐ ኣብቲ መንግስቲ ዝሓዞ ሓደ ናይ ሕውየት ትግራይ መጀመርያ ምህላዊ ዝሕዝ ተጀሚረን ዘለዋ ናይ 6 ወረዳታት ናይ ስርዓት መጋግባ ሕዚ ፓኬት ዝኾነ እዩ ዝወሃባ ዘሎ ትደስ በለን ግን ሎሚ ፕላን ፕሌት ትወሃብ ጽሕ ግን በዓላ ጥሕኒ ገይራ ኦቸለን ሓዊሳ ጥሒና ንዕዳጋውን ከተቀርብ እዚ ሓደ ሳስቴናቢሊቲ ናይቲ ኣመጋግባ ተመጋግባ ሕዚ ከም ገርና እንዳምሃር
ዛውና ينتخينا صح بعلاتن أفرين نعداقا قريبا ريفولف زقبر فندونا بزين تعداقا وكذاقا نبعلهم كمهارا نخالتون كمهرا نخالتون كوم غيرن كخدا زقبر تانا سكيل اب سرحون حزنا كلها ناس رح تكون تغير ابزن شدش توردا زيا تعت نفتحات طبو ابزن شدش توردا 4 ايتي تارجت دق نستينا زيا سافيحه خدقيد نا كلها انا استواصل لي مالتي حرشالو طعنالو تمرتلو بيرو فاينانسون لنا مالتي لما عندي جمر زلو على جمارتات كوني غلي قصالي ግን አስፊና እንቀደለና ብዝበሊ ዝጅማር ዘለሞ ኣብቲ መድረኽ ካብተን ሰመረፃ ወርዳታት ዝተረኸቡ ተወከልቲ ብግዲኦም ተሰጀመረ ፕሮግራም ኣብ ትሑት መናብሮ ዝርከባ ደቂ ኣንስትዮ ዝቀምቲ ዝገብር ስለ ዝኾነ ንኣፈጻጽሞ ድማ ድላይ ዘበለ ሓገዝ ከም ዝገብሩ ገሊጾም بعد ድሕርቲ ኩነታት መናብሮ ናይ ማሕበረሰብና ድሕሪት ተመልሶ ዘሎ ማለት እዩ ፍላይ ድማ ኣብ መራሕ ስራ ደቂ ኣንስትዮ ኣብ ህፃናት ኣብ መጥወት ኣዴታት ክረአ ከሎ ካብቲ ኑር ዝወረደ እዩ ዘሎ ማለት ንኣብነት ከም ወረዳና ክንረአ ከለና ድሕዚ ተዋሂብና ንእኮታ ውሕድ ናውዝ እንተዚኣትና ካልእ መማራፅ ለዚየለ ለዚ ዘማራፁ ተጠቂምካ ከም ዕድል ተጠቂምካ ያው ኣብ ናይ መናብሮ ምሕያሽ ስራሕቲ ምስራሕ እዩ ዋና ኢሉ ተታሒዙ ዘሎ ፕሮጀክት ያው ነው ምድላው ድማ ሙሉ ዓቕሙ ስለ ዘለና ክንሰርሕና ዝብል ሓሳብ ዘለና ማለት እዩ ናይ ዝሓለፍና የከቢድ ኩናት ከምዚ ብናይ ማጋግባን ተመጣጣነ ምግቢ ህፃናት ብምቕራብ ደረጃ ብናይ ላብሊሁ ረሰ መሰረት ዝገበረ ተኣትም ተሎ ከም ወረዳ ሕጉሳቲና ዝተመጣጠነ ናይ ማጋግባ ስልት ምዕባይ እውን ስለ ዝኾነ ጽቡቕ ክጠቅም ዝኽእል ስራሕ እዩ ንኣና ንወስዶ ህፃናት ዝሕግዙን ዝሕብሕቡን ዝተፈላለዩ ትካላት ገበር ሰናይ ክበራት ተዕይ ግባኢሎም ዋና ማሕዳሪ ክፍለ ከተማ ቀዳማይ ወያነ ኣይተ መንበሩ ንጉስ እቶም ዋና ማሕዳር ነዝበሉ ብምኽንያት መበል 35 ዓመት መዓልቲ ህፃናት አፍሪካ ኣብ ጣብያ ዘስላሴ ዝተሳለጠ ውድድር ሕቶን መልስን ተማሃሮ ተረኺቦም ኣብ ዘሕለፍዎ መልእኽቲ እዩ ዝርዝሩ ፊልሞን በየነ ከቅርቦ እዩ بمخنيات مبل 35 عامت معلت هصانات افريكا ابستسالتن وددر حتن ملسن ترخيبهم مخفتي مدرز اسمعوا وانا محداري كفله كتما قدامي ويانه ايتم منبر نغوس ببعامتو معلت هصانات انت نخبر سبعاون حق منغستاون مسالات هصانات بزرغاغص ملكعم كخون يغبا زبل خوينم بفلاي نهصانات زحغزون زحبحبون زتفلاليو تكالات غبرت سناي دمام كبرتاتو عكم زغبا حبيرم معلت هصانات خبرتلو نوح زول عامتات زغوري بهيوتنا منبر حدا مسل كافتم ناي بحق منغستي استوعاو ويكللا استوعاولم زيوم كل غيزه ذكر زيكونه بتغوار كسرح لهم زغباي ويزرو استير الله او ناي منكبخاب حسانات او طايا سلام توابي بعرسه دليتن بناي واحلن توغسو مانم حغاز زيولن ايت زي تغاغي قصر لعل 30 32 حساونتي حيزن زحيحوا زلوا بزغات امزي امم حدار كفله ختما قدامي ويانن حزب امم حدارن تمسكن يفتو لزن كم زولو غورت سناي وي بعرسه دليت زحغزا أنا وقولنا نكون علنا مالته. حلافي بيت صحفات زفر تتقامنتن تساتفون كفله كتما قدامي ويانه ايتفسها تفري بقدوم عبتا كفله كتمام استوسنو ترئيوتات مدقعت هصانات مهلاوم زحبر خوينم ابلع الهصانات زفصمو كل مدياوي مهسيتي اب معقات دمام ولدن اكلات منغستن بعتب كسرحلو زغبا مسرتاو غداي مخانو ابريهم زيد السلام نخيهون ناي طقعت سلام ونخيهون تحت ادمو ونخيمرعو احنا انا حلافنت كنوسر زغبا عبيت بحال اكلات كان منغس جميرو كولد جميرنا هذه اكبابنا زيد النجار يرال ولا تدوري زر كل ساعات انما تقدمنا وني كم كفله ختمنا يا نفس بالكوتا اكل وسيدنا نحو لنا كمزي عين السنه مغبار نوري بتدق انستي حواتنا كوزي توطوا يزغبار دق انستي حواتنا خنلت لنا يا مناسيهم تمر مالتي ود تعاتهم يحوس ازي نوري ناي نوري ازي كل زملكات اكل وزي استفلالي غنزابين هاوي تحبرت سبنا دق انستي يخون زحشه صراحه نسرحنا الى حسب عبتي كبر بعل استساتفوا حصانات تمهارهم بوغنم عب استفلالي ماخلات معقبي زركبو تمزابلت ህፃናት መንግስትን መዳርግቲ አካላትን ግቡእ ጠመተን ክገብሩሎም ዝሓተቱ ኮይኖም በቀጻልነት ድማም ጠንኪርና ተማሂርና ህዝብና ንመገልጋልን ንመخحስን ድልዋቲና ኢሎም ሽመይ ዛማኔል ግርማ ይባሃል ዝመሃረሉ ቤት ትምህርቲ ካሳቴ ብርሃን ሰላም ቀድሞ ለቀደመ ብርክ ቤት ትምህርቲ እዩ ደረጃ ክፈይ ድማ ሻዕ ክፍልየ ኣብ ክፍለ ከተማ ሓወልቲ ነበር ኣነ ንቀጻሊ ዕላማ ባንክ ሰራሕተኛ ኮን ዝደሊ ባንክ ሰራሕተኛ ኮይነ ካን ህዝቢ ከገልግል ይልፈት ንዑየ ቃለት ዘለኹና ሕዚ ጠንኪረይ ዘጽንዕ ዘለኹ ህፃናት ነዎም ህዝቢ መንግስቲ ክሬልና ላብ ቤት ትምህርቲ ካኣትዩ ይሕብር ሊድያ ዓለም ይባሃል እድሜ 13 እዩ ዝመጻ ኩሉ ቤት ትምህርቲ ካብ ቀዳማይ ብርክ ሃጽ ዮሐንስ ሻውዓይ ክፍልያ አትኩረት ይብና ተትንመሃር ለአና ጠቃሚ እዩሞ እና ድማ ብተወሳኺ ክብሎ ዝግባእ ማለት እዩ ከማና ዓይነት ዕድል ዘይረኸቡ ህፃናት ኣለው ን5 ዓመት ዝኣክል ኣብ ኪንዳ ተደርብዮም ዝነብሩ ህፃናት ኣለውሞ ዝነብሩዎ ናብራስ ናብራ ይኾነን ዝብሃልሞ ስለዚ መንግስትስ በትኩረት በመጀመርያ ስለኣቶምን ለአናን አትኩረት ይው ንህፃናት ትግራይ መረበተን ተልምልሰልና ብጣዕሚ ዓብይ ረብሓ ኣለዎ ከዚ ሕና ካብ ሻውዓይ ናብ ሻምናይ ንሓልፈሉ ዘለናሉ ግዜ ስለዝኾነ ንሻምናይ ክፍሊ
እንጀራናልን ንኸዚ ንፍተኖ ፋይናል ፈተናን ብጣዕሚ ጠቃሚ እዩ እና ደሞ ሃምዛ ዓይነት ተጸበናዩ ለአና ዓውይ ደስታ ተሰሚዕናዩ እና ደሞ ዝውድድር ሕተ መስል ሰለጠሉ ለመንገድ ብጣዕሚ ጽቡቅ እዩ ንዮ ተማሃሮ ለፈተና ዘዘጋጅ እዩ ሰማዕታት ትግራይ ዝተዋደቁሉ ዕላማ ንረብሓን ተጠቃምነትን ህዝቢ ክነውዕሎ ከም ዝግባእ ዘዘራረብናዮ መራሕቲ ሃይማኖት ትግራይ ገሊጾም ብፍላይ አስከሬን ሰማዕታት ትግራይ ኣብ ቀጻሊ ፍትሕን ተሓታትነትን ብዘረጋግጽ መልክዑ ክዕቀብ ከም ዝግባእ ድማ ሓቢሮም ኣለው ኪሮስ ሓድሽ አሽሓት መናእሰይ ትግራይ ንልዓላውነት ህዝቦም ዝተዋደቁሉን መስዋዕቲ ዝኸፈልሉን ዕላማ ንምዝካር በብዓመቱ 15 ሰነ ዝኽበር መዓልቲ ሰማዕታት ትግራይ መሰረት ገይሮም ምስ ጣብያና ጻንሒት ዝገበሩ መራሕቲ ሃይማኖት ትግራይ ሰማዕታት ትግራይ ንምዝካር እንሳልጦ መድረኻት ንህዝቦምን ዓዶምን ዝኸፈልዎ መስዋዕቲ ብዝግባእ ንርድኦ ብዘይ ምህላይና ዛጌድ ከም ህዝቢ ኣብ ዘድልዩና ሓበራዊ ጉዳያት ሰሊኻ ኣብ ምስራሕን ምጽዓርን ኣይተሰርሕልን ብምባል ይገልጹ منتزي أبدرو معلت سماعتات بزحزن جن عمت زخر سماعتاتنا نبل تسمعتنت انتاي مخانو مسوعتنت انتاي مخانو سلبعو انتاي مخانو كم تجارو تجرين انتاي يبصحلنا انتاي كي يبصحلنا زلو باقبا بنريو يلونا سلازخنا زين ودزين كوخنا يرونا جزعينا بوليتيكينياتاتنا جين أبزي يلون طفأنا خنفلت طعما قداسيو نمنتاي انتيلنا حدا طفأنا انت فلتنا زدلينا سلن نفلت مالتي سماعتات تግራይ ዝተዋደቁሉ ዕላማ ከም ህዝቢ ብዝግባእ ብዘይ ምትግባርና ኣብ ዘይዛሪ ዕንከሊልን ሓድነት ህዝብና ድማ ኣብ ሓደጋ ዝወድቀሉ ኩነታት ንርከብ ዝበሉ እቶም መራሕቲ ሃይማኖት በዚ ድማ ትግራይ ኣብ ዘይዛሪ ጸገም ወዲቃ ትርከብ ብምባል ገሊጾም ፍርቂ ዝሐሰሰት ትግራይ ያዘላ አተሐሳስባና እናበብ የለይ ስቃይና معري الرأيلن من تزي تجراي إدى حزنات إدى أكل قدوات إدى سدت إدى تسدت تخوينا الزين والدزين نجزع عيو غيرنا مفتوحي خندن لشلو نحد حد إن تتألفنا لو مخعا نبنى بوليتيكا سدت بسحنا لنا سماعتات تግራይ አንጻር ህዝቦምን ህላውኦምን ምስ ተሰለፉ ሓይልታት እንትዋደቁ አስከሬኖም ኣብ ዝተፈላልዩ ቦታታት ተበቲኑ ስለዘሎ እዚ ብዝግባእ ዝዕቀበለን ዝእከበለን ኩነታት ክንፈጥርን ክንሰርሕን ኣለና ዝበሉ እቶም መራሕቲ ሃይማኖት ብፍላይ ማሕበረሰብ ትግራይ አስከሬን ሰማዕታት ብዘይ ሕጋዊ መንገዲ ካብ ምንቅስቃስ ክቁጠብ መልእኽቶም ኣመሓላሊፎም ንቡር ይወ ኣብ እምነትን ባህልን ጸኒሑ እዩ ሞት ክቡር እዩ ሞት እንክውሕድ حمد كسين يبولون تحمد كعب زخنة زي كونس تتخائلوس أببية إمنته بالزبل أقعزي يزلو يقعزي يزل زي ترف انت قينو تمرت أبزخنة انت تقبيرو مرتو إياه إتأمنت بالعلي مرت يزلون بر إتأمنت يكون إني مرز ولده إتأمنت ينام مرت متسيو من تزي أبزخنة اندحري بخبرة تحيزس كنقبلو متقبئة ممكنياتو تاريخنا اندحري كبلاش خوينو حبرتنا اندحري خزابع خوينو أيص بوين أبيدو أبزو دقوا بوتا بتقبروا بوتا كوين فلتن سماعتنا نبلهم زلنا زخري سماعتنا نبلهم زلنا زخرهم كو أبي إمنتهم من النجبة زلنا نسأل لهم من مسوات قداسة نقرب لهم لنا أبوتها وانت عكي وخصنح بتعمى قداسي مبزحتو بعمايت زقصرنا جملة مقابرات الله سلازي محبر سبنا خا بسلام كنعرفوا إلهم كافت خبابي سقاستنتي قداي زخونه سب استقبرلو ناب بيت الكريستيان كبابي ناب مقابر كبابي ناي منقسقاس كونتات كل يخليو زي نتي زبصحنا بدل بتخكل ماسرجا زخونه ነገር ናይ ምጥፋእ ወይ ከዓ ቅስቃስ ክስታይ ስለ ዝፈጥር ስቃይ ኣለዎ ግን ተኸይድገም ምንቲ ከይርሳዕውን መዘከርታ ኮይኑ ምንተ ተቀመጥ ኩሉ ማሕበረሰብ ኩሉ ቤተሰብ ኩሉ ግዳይ ዝኾነ ቤተሰብ እዚ ግምት ኣትዩ እቲ ጸገም ተጻዊሩ እንታይ እንተልና ከም ጣዕንቶ ዝተቀስክዎ ፍትሕን ተሓታትነትን ምንት ክነግስ ኣብ ዘለዎ ምስክር ኮይኖም ህያው ምስክር ኮይኖም ምንት ከገልግሉ ክንዕቅቦም ይግበአና ማለት እዩ